ኩልና ከመይ ውዒልና? እግዚኣብሔር ይመስገን፣ ደሓን ኢና። እንኳዕ ደሓን መጻና፣ እንኳዕ ደሓን መጻና እሞ እንኳዕ ብሰላም ኣራኸበና። ሎሚ ከዓ በቲ ዝበለጸ ርእስቲ ኢና ተራኺብና ዘለና። ምናልባት ጾም ክንብሎ ከለና ክብድ ዝበለ ይመስል ይኸውን እቲ ቃል። ኣብዚ ግዜ እዚ ብዙሕ ልሙድ ስለ ዘይኮነ ክኸብደና ክእል ወይ ከዓ ዓላምኡ ካልእ ስለ ንፈልጦ፣ ግን ንቡር እዩ፣ ኖርማል እዩ ድማ፣ ቀሊል እዩ። እዚ ኣራኺብና ዘሎ ማይ እንዳሰተኻ ጾም እዩ። ጾም ክንብል ከለና ማለት ሓዱሽ ኣይኮነን፣ ካብ ቀደም ካብ ታሪኽ ዝጸንሐ እዩ። መብዛሕትአን ዓበይታት ሃይማኖት ነንዕላምኡ ድምርሕ ናይ ጾማት መደብ ኣለወን። ካብኡ ፍልይ ደብሎ እዚ እንታይ እዩ? ማይ ስለ ትሰቲ ጥራይ እዩ። እቲ ዕላማ ድማ ኣብ ኣካላዊ ጥዕና ስለ ዝኾነ እምበር ልክዕ ከምኡ እዩ እቲ ጾም። ሕጂ ዋላ እንድሕር ርኢናዮ ካብ ቀደም ኣፈጣጥራ ናይ ወዲ ሰብ ካብ ሃዳኖ ከለዉ እንድሕር ርኢናዮ፣ መብዛሕትኡ ሰብ ሓንቲ ግዜ በሊዑ ዝውዕል ወይ ከዓ ኣብ ሳልስቲ ሃዲኑ ምስ ረኸበ ዝበልዕ ከምዚ እዩ ነይሩ። ሕጂ ገለ ብሰኣን ብቐሊሉ መግቢ ብምርካብ፣ ገለ ድማ ብኻልእ ዕላማ፣ እቲ ጾም ንዓና ሓድሽ ኣይኮነን። ሕጂ ግን እስከ ምስ ጥዕናና ኸ እንታይ ምትእስሳር ኣለዎ ኢልና ኢና ሒዝናዮ መጺና ዘለና። ማይ እንዳሰተኻ ጾም፣ ከከም ክእለትካ ዓይነት ጾም እዩ። ጾም ከም ከቢድ ኣይንውሰዶ። ናይ ሰዓት፣ ናይ 2 ሰዓት፣ ናይ 10 ሰዓት፣ ናይ መዓልቲ፣ ናይ ብዙሕ መዓልትታት። ሕጂ ዓቕምኻ ጥራይ ኢኻ ትገብር። ቅድሚ ናብኡ ምእታውና ግን ክንምገብ ከለና እንታይ ይመስል፣ ክንጸውም ከለና ኸ እንታይ ይመስል? እስከ ንርኣዮ። What happens when we eat? ክንምገብ ከለና ወይ መግቢ ክንወስድ ከለና ኩሉ ግዜ እንታይ እዩ ዝኸውን? ናይ ግድን ብብዝሒ ሽኮር ናብ ደምና ክጸዓን እዩ። ካብ ስርዓተ ምሕቃቕ መግቢ ናብ ደምና ብምሉእ ምስ ተጻዕነ ብብዝሒ ሽኮር ኣብ ደምና ክህሉ እዩ፣ ወይ ከዓ ብብዝሒ ግሉኮዝ። ብብዝሒ ግሉኮዝ ክህሉ ከሎ ኣብዚ ግዜ እዚ ኢንሱሊን ከምኡ እውን ካልእ ኢንፍላማቶሪ ሆርሞንስ ብብዝሒ ክፈርዮም፣ መጠኖም ዘይሓለዉ እውን ክኾኑ ይኽእሉ እዮም። እዚ ማለት ግን ዝኾነ ጌጋታት ኣለዎ ማለት ኣይኮነን። ባህሪኦም ስለ ዝኾነ እዮም። ግሉኮዝ ሬጉሌት ስለ ዝገብሮም ንዕኡ ሬጉሌት ንምግባር እዮም ዝመፁ። ዝያዳ ብዝያዳ ኢንሱሊን ሕጂ ሃይ ብለድ ሹገር እንተ ደኣ ሃልዩ ኣብ ደምና ንዕኡ ንምምሕዳር ተባሂሉ ድማ ሃይ ኢንሱሊን ይመፅእ። ሃይ ኢንሱሊን ምስ መፀ እንታይ ዝገብር? ነዚ ሽኮር ከመሓድሮ እዩ። እዚ ሽኮር ሕጂ ናብ ኩሎም ዋህዮታት ኣካላትና ክባፃሕ እዩ። ኣብ ደድልይዎ ቦታ በፂሑ ድማ ኣብ ረብሓ ክውዕል እዩ። ዝተረፈ ክንብል ኢና ሽዑ። እቲ ዝተረፈ ኣብዚ ንሪኦ ኣለና sugar stores as glycogen and fat። ኣብ ሊቨር ከም ግላይኮጅን ኮይኑ እቲ ግሉኮዝ ዝነበረ፣ ግሉኮዝ እታ ንኡሽተይ ሓንቲ ንፅል ሽኮር እያ። ወል ኣዝያ እታ ድደቐቐት ሽኮር ንብላ ማለት እዩ። ክትክዘን ከላ ግን ናብ ግላይኮጅን ተቐይሩ። ግላይኮጅን ሕጂ ብዙሓት ዘን ግሉኮዝ ተኣኪበን እየን ግላይኮጅን ከቑማ። ብግላይኮጅን መልክዕ ድማ ኣብኡ ይኽዘና። እዚ ኣብ ሊቨር እዩ። ኣብ ካልእ ክፋላት ኣካላትና ኣብ ዝያዳ ብዝያዳ ኣብ ቲሹ ድማ ከም ፋት ወይ ከዓ ከም ኣዲፖስ ቲሹ ኮይኑ ይኽዘን። እዚ ክኽዘን ከሎ ጽቡቕ እዩ እንተ ደኣ ተዋህሊሉ እዩ እቲ ጸገም። ካብኡ ፍልይ ዝበለ ግን ኣብዚ ኢምባላንስ ሆርሞን ወይ ከዓ ኢምባላንስ ኢንፍላማቶሪ ሆርሞን እንተ ደኣ ሃልዩ፣ እዚ እንታይ ከላዕለልና ክእል እዩ? ብዙሓት እዞም ምስ ዕድመ ዝመፁ ሕማማት ንብሎም ከም በዓል ወቕዒ ልቢ፣ ድኻም ልቢ፣ ናይ ከስዐ ጸገም፣ ከም በዓል ሽኮርያ፣ ጸቕጢ ደም፣ ከምኡ እውን ካንሰር፣ ብዝያዳ ድማ እዚ ናይ መዓናጡ ካንሰር ከስዕበልና ክእል እዩ። ብዝገደደ ድማ ናይ ኣእምሮ ድኻም፣ ነውፂ፣ ስትረስ ክገብረልና ከምርሕ ይኽእል እዩ። እዚ ክንብል ከለና ግን እንተ ደኣ ቀጻሊ ከምኡ ኮይኑ እዩ። ኣብ ንምገበሉ ሽኮር ላዕሊ ክኸይድ፣ ነዚ ሽኮር ንምምሕዳር ድማ ኢንሱሊን ከምኡ እውን ካልኦት ሆርሞናት ላዕሊ ክኾኑ፣ እዚ ባህርያዊ እዩ። ዝተረፈ ሽኮር ድማ ከም ግላይኮጅን ወይ ከዓ ከም ስብሒ ኮይኑ ክኽዘን፣ እዚ እውን ባህርያዊ እዩ። እዚኣ ንሓዝ ሓንቲ ብዚ። Okay, what happens when we fast? ክንፀውም ከለና ኸ? እዚ ዝተመገብናዮ ሽኮር በቦትኡ ምስ ሓዘ፣ እንተ ደኣ ደይተመጊብና ንፀውም ኣለና ማለት እዩ። ክንፀውም ከለና እንታይ መፅእ? Low blood glucose፣ ናይ ደምና ሽኮር ይትሕት። ናይ ደምና ሽኮር እንተትሒቱ ኸ? Low inflammatory hormones፣ ብዝያዳ ድማ ኢንሱሊን። እዞም ኢንፍላማቶሪ ሆርሞንስ እንተ ደኣ ኣብ ዝተሓተ ደረጃ እንተ ደኣ ሃልዮም፣ ብዝያዳ ድማ ኣብቲ ክኾንዎ ድግብኦም ኣብቲ ዝተመጣጠነ ደረጃ እንተ ደኣ ኮይኖም፣ ኣብኡ እዩ ጥዕና ድመፅእ ሽዑ። እዞም ምስ ዕድመ ድመፁ ሕማማት ክንብሎም ዝፀናሕና፣ እዞም ኣብዚ ዘለዉ ከም በዓል ሽኮርያ፣ ልዕሊ ሚዛን ምዃን፣ ድኻም ልቢ፣ ፀቕጢ ደም ገለ ንብሎም ዘለና፣ ብዝያዳ ድማ ነውፂ ናይ ምልዓል ክእለቶም ኣዝዩ ትሑት እዩ። ምክንያቱ እቲ ቀንዲ ደበግሶም እዞም ናይ ነድሪ ንብሎም ሆርሞናት ንሳቶም ኣብ ዝተመጣጠነ ደረጃ ስለ ዘለዉ፣ ካብኡ ንላዕሊ ድማ እንተ ደኣ እዞም ሆርሞናት እዚኦም ኣብ ዝተመጣጠነ ደረጃ ሃልዮም፣ ኣብቲ ድግብኦም ደረጃ እንተ ደኣ ሃልዮም፣ ናይ ደምና ሽኮር እንተ ደኣ ኣብ ትሑት ደረጃ ሃልዩ፣ ኣካላትና እንታይ ይሰርሕ? ዕዮ ገዝኡ፣ ዲቶክሲፊኬሽን፣ ኦቶፌጂ፣ ግሮውዝ፣ ምፅራይ የካይድ ማለት እዩ። ብዝያዳ መዓዝ ኦቶፌጂ ደሎ፣ ኣብ ፅኒሕና ድሕሪ 10 ደቂቕ ክንሪኦ ኢና ብደቂቕ። ብሕፅር ብዝበለ ግን፣ ሪሳይክሊንግ ማለት እዩ። ድደኸሙ፣ ድተጎድኡ፣ ድመቱ ዋህዮታት ብሓደስቲ ይትክኡ። ናብ ሊቨር ተወሲዶም ተጣሒኖም ዝስርሑ ይስርሑ፣ ንደገ ድእለዩ ይእለዩ፣ ድፅግኑ ድማ ድፅግንሉ ደረጃታት እዩ። እዚ ድማ ናብ ጥዕና የምርሓና ማለት እዩ። ሕጂ ክንጠሚ ከለና ዝመፅእ ፕሮሰስን ወይ ክንፀውም ከለና ዝመፅእ ፕሮሰስን ክንምገብ ከለና ዝካየድ መስርሕን ኣብ ኣካላትና እዚ ይመስል ማለት እዩ። ልክዕ ብኣንጻር እዩ። ሕጂ እንታይ ኢና ንብል ዘለና ብኻልእ ኣዘራርባ? ኩሉ ግዜ ኣብ ፌዲንግ ስቴት ክንከውን የብልናን። ፌዲንግ ስቴት ማለት ከብድና ኩሉ ግዜ ሙሉእ፣ ከስዐና ኩሉ ግዜ ሙሉእ ክኸውን የብሉን። ኩሉ ግዜ ድማ ክንጠሚ የብልናን። ስለዚ ሕጂ ክልቲኡ ከነማጣጥኖ ክንክእል ኣለና ኢና ክንብል። ክንምገብ ናይ ግድን እዩ። ጾም ጥራይ እንተ ደኣ ኾንካ ጽቡቕ ኣይኮነን። ብኣንጻሩ ቀጻሊ ትምገብ እንተ ደኣ ኾንካ፣ ከስዐኻ ጥራይ ክኸውን እንተ ደኣ ዕድል ደይ ትህቦ ኾንካ ድማ ጽቡቕ ኣይኮነን። ሕጂ ጾም ክንብሎ ከለና ብኸመይ ደረጃታት ክነካይዶ ንኽእል? It's an eating pattern between periods of eating and fasting states. Eating states and fasting states ተባሂሎም ኣብ ክልተ ከፋፊልናዮም ዘለና። ኢቲንግ ስቴት ዝበሃል ማለት ምስ ተመገብና ኢልና ክንገልጾ ዝጸናሕና እዩ። እዚ እንታይ እዩ? ምስ ተመገብካ፣ ክሳብ 3 4 ሰዓት ዘሎ ብድሕሪኡ የጠቓልል። ከከም ዓይነት ዝበላዕካዮ ምግብን ብዝሒ ዝተመገብካዮን ክፈላለ ይኽእል እዩ። ግን መብዛሕትኡ ዝገበርካዮ ምንቅስቃስ እውን ከምኡ ታራ ኣለዎ። ብሓፈሻ ግን ካብ 3 ክሳብ 4 ሰዓት ድሕሪ ምምጋብካ ደሎ ፊዲንግ ስቴት ንብሎ። እዚ ገና ኣካላትካ ኣብ ምሕቃቕ መግቢ፣ ኣብ ምምሕዳር ሽኮር ቢዚ እዩ ደሎ። ስለዚ ኣብዚ ደረጃ እዚ እዩ ደሎ ማለት እዩ። ልዑል ሽኮር ኣብ ደምካ ኣሎ፣ ልዑል ዓቐን ናይ ሆርሞን ኣብ ደምካ ኣሎ፣ ንዑ ከመሓድር ዝመፀ ምኽዛን ናይ ሽኮርን ስብሕን እውን ክህሉ እዩ ኣብዚ ደረጃ እዚ። ብድሕሪኡ ደሎ ሰዓት ግን ፋስቲንግ ስቴት ንብሎ። ፋስቲንግ ስቴት ድማ ኣብዚ ክንመፅእ ኢና። ናይ ደምካ ሽኮር ትሒቱ ኣሎ ኣብዚ ግዜ እዚ። ናይ ደምካ ሽኮር ኣብ ትሕተሉ ግዜ ድማ እዞም ኢንፍላማቶሪ ሆርሞንስ ንብሎም ወይ ከዓ ናይ ነድሪ ሆርሞንስ ኣብ ዝተመጣጠነ ደረጃ ክህልው እዮም። እንተ ደኣ ንሶም ኣብ ዝተመጣጠነ ደረጃ ሃልዮም ከዓ ኣካላትና ዕዮ ገዝኡ ክሰርሕ እዩ ወይ ከዓ ውሽጣዊ ስርሑ ክሰርሕ እዩ ማለት እዩ። ብኸመይ ነካይዶ እንተ ደኣ ኣልና፣ ከከም ዓቕምና ዝተፈላለየ ዓይነት ኣገባብ ኣጻውማ ኣሎ። ንኣብነት 16:8 ኢለ ኣለኹም። 16:8 ክንብል ከለና፣ ንበል እንተ ደኣ ሰዓት 10 ንግሆ ቆሪስካ፣ ካብ ሰዓት 10 ክሳብ ሰዓት 6 ናይ ምሸት ደሎ መግቢ ከይበላዕኻ እንተ ደኣ ጸኒሕካ፣ እዚ 8 ሰዓት ይኸውን ኣሎ። ሰዓት 6 ተደሪርካ፣ ድሕሪኡ ደሎ እንተ ደኣ መግቢ ከይጠዓምካ፣ ደቂስካ፣ ንግሆ ተሲእካ እውን ክሳብ ሰዓት 10 እንተርፊድካ፣ እዚ ድማ 16 ሰዓት ክኾነልካ እዩ። ሕጂ እቲ ኢቲንግ ፓተርን እንታይ ይኸውን ኣሎ? 8 ሰዓት፣ 16 ሰዓት። ሕጂ እታ 16 ሰዓት እዚኣ ብምልእታ እንታይ ትኾነልካ ኣላ? ናይ ጾም ግዜ እያ ትኸውን ዘላ። ሰዓት 6 ምስ በላዕኻ ክሳብ 8 9 ደሎ ቅድሚ ምድቃስካ እቲ ናይ ምሕቃቅ መስርሕ ክካየድ እዩ። ኣብ ትድቅሰሉ ግዜ ፎኺስካ ኣካልካ ሪላክስ ኮይኑ ተዛንዩ ክድቅስ እዩ። እሞ ምስቲ ደቂስካዮ ድማ ደለኻ ካብ ብዙሕ ሓሳብ ኣእምሮኻ ኣዕሪፍዎ ደሎ፣ ኣካልካ ካብ ምንቅስቃስ የዕሪፍዎ ደሎ፣ ካብ ምሕቃቅ ድማ፣ ካብ ምሕቃቅ መግቢ ድማ እንተ ደኣ የዕሪፉ፣ ኣብዚ ሕጂ እቲ ጸጋ ደሎ። ኣብዚ እቲ ውሽጣዊ ስርሑ ዝሰርሕ ኣካላትና ምጽራይ ዝሰርሕ ዲቶክሲፊኬሽን ኣብዚ ግዜ እዚ ዝካየድ። እዚ ክንብል ከለና ግን ማይ ከዓ ክትጸምእ የብልካን። ደኣክል ማይ ክትሰቲ ክትክእል ኣለካ። ካብኡ ብዝበለጸ ድማ ንውሕ ዝበለ ሰዓታት ማለት እዩ፣ 18:6፣ 18:6። እዚ ከዓ ሰዓት 10 እንተ ደኣ ቆሪስና፣ ከም ኣብነት የምጽኤ ዘለኹ፣ ምሸት ከዓ 4 ንድረር እሞ ድሕሪ 4 ንዓጹ። ሰዓት 4 ተደሪርካ እንተ ደኣ ዓጺኻ፣ ግድን እዩ ሰዓት 5፣ 6፣ 7 ደለዎ ገለ ምንቅስቃሳት ክትገብር ኢኻ ወይ ክትሰርሕ ኢኻ። ብዝኾነ ኣብዚ ቀልጢፉ ክእለየልካ እዩ ዝተመገብካዮ፣ ነብስኻ ክፈኽሰልካ እዩ። ክትድቅስ ከለኻስ በቃ ጽቡቕ ጌርካ ጠሚኻ ዳርጋ ክትድቅስ ኢኻ ማለት እዩ። ብግቡእ ኣብቲ ፋስቲንግ ስቴት ዝበሃል ደረጃ ኣቲኻ ክትድቅስ ኢኻ። እዚ ኸዓ እቲ ዝበለጸ ማለት እዩ። ካብኡ ፍልይ ዝበለ ድማ 24 ሰዓታት። እዚ ማለት ከዓ እንታይ እዩ? ሓንቲ ግዜ ንመዓልቲ ትበልዕ ማለት እዩ። ሓንቲ ግዜ ንመዓልቲ ክትምገብ ከለኻ ብደረጃ ጥቕምታቱ እቲ ዝበለጸ እዩ። It is highly recommended። ግን ኣብዚ ክትርድኦ ዘለካ ወይ ከዓ ክትጥንቀቐሉ ዘለካ፣ ኣብ ኣመጋግባኻ ኣዚኻ ንፉዕን ትጉደስን ጥንቁቕን ክትከውን ክትክእል ኣለካ። ምኽንያቱ ንመዓልቲ ሓንቲ ግዜ ኢኻ ትምገብ ዘለኻ። ሓንቲ ግዜ ክትምገብ ከለኻ ናይ ዝጸገብካ ጥራይ ኣይኮነን። እቶም ደድልዩኻ ዓይነት መግቢ ኣብዚ ሓንቲ ግዜ ኩሎም ተማልኦም ዲኻ? ንደኣክል ቫይታሚንስ ኤንድ ሚነራልስ ክህቡኻ ዝኽእሉ ብዝሒ ዓይነት ኣሕምልትን ፍሩታን ኣብዚ ሓንቲ ግዜ ናይ ምግቢ ስርዓት ከተማልኦም ክትክእል ኣለካ። ብኻልእ ኣዘራርባ ሸውዓተ ሸሞንተ ነንኣሽቱ ቢያቲ ክትቅርብ ኣለካ ማለት እዩ። ከምዚ ጌርካ እንተ ደኣ ተጠንቂቕካ ትምገብ ኮንካ፣ well, it is highly recommended። ከምኡ እንድሕር ደይትኽእል ኮንካ ግን እዛ 18:6 ደላ ዝበለጸት እያ። ወይ ድሕሪ ኣርባዕተ ተደሪረ ክትነውሓኒ እያ ተልካ ድማ 16:8 ደላ ኸዓ ማንም ሰብ ዝኽእላ እታ ዝቐለለት ማለት እዩ። ካልእ ኣገባብ እውን 5-2 ዳይት ዝበሃል ኣሎ። 5-2 ዳይት ማለት ከዓ እንታይ ማለት እዩ? ኣብዘን ሸውዓተ መዓልቲ ናይ ሰሙን፣ እተን ሓሙሽተ መዓልቲ ከምቲ ኖርማል ኣመጋግባኻ ከምኡ ትምገብ። ኖርማል ማለት እዩ፣ ከምቲ ኩሉ ግዜ ትምገቦ፣ ከየብዛሕኻ ከየውሓድካ። እተን ክልተ መዓልቲ ግን ካብቲ ኖርማል ትምገቦ ርብዒ፣ 25% ጥራይ ትወስድ። ብኻልእ ኣዘራርባ እተን ክልተ መዓልቲ ኣዝዩ ውሑድ ወይ ከዓ ኣዝዩ ንኡሽተይ ጥራይ ትምገብ ኣለኻ። እተን ሓሙሽተ መዓልቲ ግን ኖርማል ትወስድ ኣለኻ። እዚ ክንገብር ከለና እዚ ሓሙሽተ መዓልቲ ኖርማል ምግብና፣ ክልተ መዓልቲ ግን ሓደ ርብዒ ናይ ኖርማል ምግብናኻ ኮይኑ፣ ወይ ከዓ እዚ ብሰዓታት ንብሎ ዘለና ኩሉ ኩሉ እንታይ ኢና ንገብር ዘለና? ንኣካላትና ዕዮ ገዝኡ ክዓዪ፣ ውሽጣዊ ስርሑ ክሰርሕ ግዜ ንህቦ ኣለና። ኣብ ምሕቓቕ ጥራይ ተጸሚዱ ቢዚ ከይከውን። ካብኡ ሓሊፍና ድማ ምናልባት እንተ ደኣ ብዕብይ ዝበለ ዕላማ ስንኻ ንኽስ ኣቢልካ ክትከይድ ትኽእል ኮንካ፣ ሰለስተ መዓልቲ ወይ ካብኡ ንላዕሊ፣ ሓሙሽተ መዓልቲ፣ ሸውዓተ መዓልቲ፣ ልዕሊኡ ዝኸይድ እውን ኣሎ። ከምዚ ዓይነት ጾም ከኣ ኣሎ። እዚ ማለት ንሰለስተ መዓልቲ ወይ ንልዕሊኡ መግቢ ከይወሰድካ ማይ ጥራይ እንዳሰተኻ ትጸንሕ ማለት እዩ። እዚ ክኸውን ከሎ ግን እንታይ ኢለ ኣለኹ? Three or more days fasting in every quarter። ኣብ ሰለስተ ወርሒ ከተካይዶ ክትክእል ኣለካ። ካብ ሰለስተ ወርሒ ዝሓጽር እንተ ደኣ ኮይኑ ግን ምናልባት ሃሳይ ክኸውን ይኽእል እዩ። ምኽንያቱ ኣብቲ ኦቶፈጂ ምስ ከድና ክንሪኦ ኢና፣ ክሳብ ሰለስተ መዓልቲ እንተ ደኣ ትጸውም ኮንካ፣ ኣብዚኣ ክወስደኩም እየ፣ ኣብዛ ጥቕምታቱ ንዓ ክገልጻ ከለኹ። ሓደ ካብቲ ጥቕምታቱ እንታይ እዩ? It promote autophagy ኢልና ኣለና። ኦቶፈጂ ማለት ነብስኻ ባዕሉ ክበላላዕ ከሎ ማለት እዩ። ሰልፍ ኢቲንግ ማለት እዩ ብካልእ ኣዘራርባ። ሕጂ እንታይ እዩ? ካብ ነብስኻ ኢኻ ትምገብ ዘለኻ። ተኸዚኑ ዝነበረ ሽኮር ክብላዕ እዩ ኣብ ቀዳማይ ካልኣይ መዓልቲ። ማለት ካብ ሰብ ናብ ሰብ ይፈላለ። ክንደይ ስብሒ ነርካ፣ ነብስኻ ክንደይ ነሩ፣ ክንደይ ሚዛን ነርካ ይፈላለ። ክንደይ ከም ዝወስደልካ ግን ኣብ ቀዳማይ ካልኣይ መዓልቲ ተኸዚኑ ዝነበረ ሽኮር ክውዳእ እዩ። ድሕሪ ሽኮር ናብ ስብሒ እዩ ዝሰግር። ስብሒ ክውዳእ እዩ። ስብሒ ምስ ተወደአ ድማ ናብ ፕሮቲን እዩ ክሰግር። ፕሮቲን ከዓ መብዛሕትኦም ከም ቲሹ ኮይኖም እዮም ተሰሪዖም ክጸንሑ። እዚ ምስ ተወደአ ድማ ዓብዪ ሪሳይክሊንግ ከካይድ እዩ። ሕጂ ብኻልእ ኣዘራርባ እንታይ ኢና ንብል ዘለና? ኣብዚ ልዕሊ ሰለስተ መዓልቲ፣ ሰለስተ መዓልቲ ወይ ከዓ ልዕሊኡ ኣብ ትጾመሉ ግዜ ኣካላትካ ሙሉእ ብሙሉእ ይበላላዕ ስለ ዘሎ ንኽጽግን ድማ ግዜ የድልዮ እዩ። ንኽጽግን ግዜ ስለ ዘድልዮ ሕጂ ብውሕዱ ንሰለስተ ወርሒ ኖርማል ኣመጋግባ ክትምገብ ክትክእል ኣለካ ድሕሪኡ። ኣብዚ ክንግንዘቦ ዘለና ግን 24 ሰዓት ጾም ወይ ከዓ እዚ 5-2 days ንብሎ ዘለና ወይ ከዓ ሰለስተ መዓልቲ፣ ሓሙሽተ መዓልቲ፣ ሸውዓተ መዓልቲ ወይ እውን እዚ 16:8፣ 18:6፣ 24 ሰዓታት እዚ ጾም እዚ ምስ ጾምካ ድሕሪ እቲ ጾም ክትስዕር ከለኻ ወይ ከዓ ክትምገብ ከለኻ መግቢ ክትመርጽ ክትክእል ኣለካ። ምኽንያቱ ኣብዚ ግዜ እዚ ኣካልካ ሽኮር ወዲኡ ስለ ዝጸንሕ ነዚ ምግቢ ሃሪፉ ክወስዶ እዩ። ብዝያዳ እዚ 24 ሰዓት ወይ ከዓ ካብኡ ንላዕሊ ኣብ ትጾመሉ ግዜ ክሳብ እዚ ናይ ኦቶፈጂ ክንብሎ ዝጸናሕና ኣካላትካ ተበላሊዑ እንተ ደኣ ጸኒሑ መግቢ ምስ ትወስድ ነዚ መግቢ መጸገኒ ክጥቀመሉ እዩ። ፕሮቲንስ እንተ ደኣ ናብ ግሉኮዝ ወይ ከዓ ናብ ሽኮር ተቐይሮም ኢነርጂ ክህቡኻ ጸኒሖም ወይ ሓይሊ ክህቡኻ እንተ ጸኒሖም ምስ ተመገብካ ድማ ፕሮቲን ክህነጽ ኣለዎ፣ ጭዋዳታትካ ክህነጽ ኣለዎ፣ ሙሉእ ኣካላትካ ክህነጽ ኣለዎ ማለት እዩ። እቲ ክበላላዕ ዝጸንሐ። ስለዚ ምሩጽ መግቢ ክትወስድ ከዓ ክትክእል ኣለካ ኣብዚ ግዜ እዚ። ኣብዚ ግዜ እዚ እንተ ደኣ እዚ ፕሮሰስ ዝኾነ ሽኮር ዝበዝሖ መግቢ ትወስድ ኮንካ ብሓጺሩ ከምዚ ገዛ ብሕማቕ እምኒ ወይ ከዓ ብሕማቕ ሲሚንቶ ትነድቃ ዘለኻ ንነብስኻ ድማ ከምኡ ትነድቆ ኣለኻ ማለት እዩ። ሕጂ ኩሉ ግዜ ኣብ እዚ ንጾመሉ ክንጸውም ከለና ክንጥንቀቆ ዝግባኣና ድማ እንታይ እዩ? ድሕሪ ጾምና፣ ድሕሪ ምጻምና ኸ እንታይ ዓይነት መግቢ ንወስድ? ምኽንያቱ ኣብዚ እንታይ እዩ ድመሃር ኣካላትና ኣብ ንጾመሉ ግዜ ኣብ ኣጠቓቕማ መግቢ ብጽፉፍ እዩ ዝጥቀመሉ ነቲ ድሃብካዮ። ምኽንያቱ ተማሂሩ ኣሎ፣ ጥሜት ተማሂሩ ኣሎ። ጽባሕ ድማ ጾም ክትመጻኒ እያ ስለ ዝብል ነዘን ሂብካዮ ዘለኻ ብጽፉፍ ክጥቀመለን። ብጽፉፍ ክጥቀመለን ስለ ዝኾነ ድማ መሪጽካ ክትህቦ ትግደድ ማለት እዩ። ከም ጥቕሚ እምበኣር፣ ከም ረብሓ ናይዚ ማይ እንዳሰተኻ ጾም ወይ ከዓ ኢንተርሚተንት ፋስቲንግ ንብሎ ዘለና ሓደ እዚ ክንዛረበሉ ዝጸናሕና it promotes autophagy ኢልናዮ ማለት ኣካላትና ባዕሉ ንባዕሉ ክበላላዕ ከሎ እዩ። እዚ ማለት እንታይ ማለት እዩ? ዌስት ሪሞቫል ወይ ከዓ ሪሳይክሊንግ ፕሮሰስ ንብሎ where the body removes old cells and replaces them with new healthier cells። እንታይ እዩ? ዝኣረጉ ዋህዮታት ወይ ቲሹ ዝተበላሸዉ ከምዚ ሚቴትድ ዝኾኑ ወይ ከዓ እዚ መልክዖም ድዩ ሕብሮም ድዩ ቅርጾም ዝቐየሩ ወይ ዝተጎድኡ እንተሃልዮም ነዚኦም ወይ ይጽግኖም፣ ክጽገኑ ዝግብኦም ክእለዩ ዝግብኦም ይኣልዮም፣ ዝኣረጉ እውን ከምኡ ይኣልዮም። እዚ እቲ መስርሕ ዝካየድ ኣብዚ ግዜ እዚ። ብሓደስትን ጥዑያትን ድማ ይትክኦም። The longer the better። ካብ 3 መዓልቲ ንላዕሊ እንዳሓለፈ እንተ ደኣ ኸይዱ እቲ ናይ ትጾመሉ ግዜ እዛ ኦቶፈጂ ንብላ ዘለና ኣዝያ ብጽፉፍን ብዓሚቑን እያ ትሰርሕ። ልዕሊ 3 መዓልቲ እንተ ደኣ ሓሊፉ እሞ ድማ ዳርጋ ናብ ቆልዓኻ ኢኻ ትምለስ። ማለት ኣካላትካ ከም ብሓዱሽ እዩ ድህነጽ። ካልእ it enhances hormonal balance። እቲ ቀንዲ ጉድኣት ኩሉ ግዜ ብሽኮር ሙሉእ ክኸውን ከሎ ደምካ ኣብዚ እንታይ ኢና ኢልናዮ? ሆርሞን ናትና እንታይ ይኸውን? ባላንስ ኣይከውንን፣ ልዕሊ መጠን ይኸውን። ልዑል ሽኮር ኣብ ደምካ እንተ ደኣ ሃልዩ ኩሉ ግዜ እቲ ዝኸፍአ ነገር እንታይ እዩ? High insulin level, high other inflammatory levels። ኣብ ንጠመየሉ ግዜ ድማ ትረብሑ እንታይ ይመጽእ? ብኣንጻሩ ሆርሞናል ባላንስ። ኩሉ ኣካላትና ድማ ብሆርሞን እዩ ዝመሓደር። ስለዚ እዞም ሆርሞን እዚኦም እንተ ደኣ ኣብ እተመጣጠነ ደረጃ ኮይኖም ምሕደራ ናይ ውሽጢ ኣካላትና ድማ ብስሩዕ ብጽፉፍ ይካየድ ማለት እዩ። ብኡ መጠን ድማ ኣብ ጥዕናና ዓቢ ረብሓ፣ ዓቢ ለውጢ ይረአ። Slows down aging። እዚ ድማ እንታይ እዩ? ናይ ምእራግ መስርሕ ንኸይቀላጠፍ የዳናጉዮ። ከመይ እዚ? ምእራግ ክንብል ከለና ኣካላዊ ምእራግ፣ ዋህዮታትካ ክኣርጉ ከለዉ ብኡ መጠን ድማ ቲሹ፣ ብኡ መጠን ድማ ኦርጋን፣ ብኡ መጠን ድማ ሙሉእ ኣካላትካ እንዳኣረገ ይኸይድ ማለት እዩ። እንተ ደኣ ከምዚ ክንብሎ ዝጸናሕና ትጸውም ሃሊኻ፣ ኣብ ትጾመሉ ግዜ ናይ ሽኮር ዓቐን ኣብ ደምካ ዘሎ እንተ ደኣ ትሒቱ፣ ብኡ መጠን ድማ ናይ በዓል ኢንሱሊን ከምኡ እውን ኢንፍላማቶሪ ሆርሞንስ ለበል ዝተመጣጠነ እንተ ደኣ ኮይኑ፣ ኢንሱሊን ታሕቲ ክኸውን ከሎ እንታይ ይመጽእ? ግሮውዝ ሆርሞን ንብሎ ወይ ከዓ ናይ ምዕባይ ሆርሞን ይበዝሕ፣ ይዓቢ። እሱ እንተ ደኣ በዚሑ ድማ ብኡ መጠን ዝኣረጉ ዋህዮታት ብሓደስቲ ይትክኡ። ዝተጎድኡ ዋህዮታት ብሓደስቲ ይትክኡ። ዝደኸሙ ዋህዮታት ይጽገኑ እሞ ይጥንክሩ። ስለ ዝኾነ እዩ ድማ ንእርጋን ከም ደይቀላጠፍ እኳ ደኣ ብኣንጻሩ ከም ዝዳናገ ይገብሮ። ንእርጋን ናይ ኣካላት ማለት እዩ። ብዝያዳ ሕጂ እንተ ደኣ ቅድሚ ምድቃስና ነዊሕ ሰዓታት ከይተመገብና ጸኒሕና፣ ዕብየት መብዛሕትኡ ግዜ ኣብ ግዜ ለይቲ ስለ ዝካየድ፣ ኣብ ግዜ ለይቲ እንተ ደኣ ኢንሱሊን ሌቨል ሎው ኮይኑ፣ ማለት ሽኮር ኣብ ደምና እንተ ደኣ ትሑት ኮይኑ፣ ብኡ መጠን ድማ ኢንሱሊን ክትሕት እዩ። ኢንሱሊን እንተ ደኣ ትሒቱ ድማ መን ክልዕል እዩ? እዚ ግሮውዝ ሆርሞን ንብሎ ዘለና ወይ ከዓ ናይ ምዕባይ ሆርሞን ክልዕል እዩ። እዚ ናይ ምዕባይ ሆርሞን ኣብ ድልዕለሉ ግዜ፣ እሱ ኣብ ድነዝዓሉ ግዜ ድማ ጭዋዳታትና ካብ ዋህዮታት ተበጊሱ፣ ኩሎም ዋህዮታትና፣ ጭዋዳታትና፣ ሙሉእ ኣካላትና ናይ ምዕባይ የርኢ፣ ናይ ምጽግጋን የርኢ። ካብኡ ዝበለጸ ድማ እዛ ቀዲምና ክንብሎ ዝጸናሕና፣ ኣብ ትምገበሉ ግዜ ልዑል ሽኮር ዓቐን እንተ ደኣ ኣብ ደምካ ሃልዩ፣ ብኡ መጠን ድማ ሆርሞናል ኢምባላንስ ዝህሉ እሞ፣ እዚ ድማ ናብ ምንታይ የምርሕ ኢልና? ብዝያዳ ድማ እዞም ኢንፍላማቶሪ ሆርሞንስ ዝበልናዮም ልዕሊ ዓቐን ይኾኑ እሞ፣ ብኡ መጠን ከኣ ናብ ምንታይ የምርሑ ኢልናዮም? ናብዚ ምስ ዕድመ ዝመጹ ሕማማት ዝበልናዮም፣ ከም በዓል ድኻም ልቢ፣ ጸቕጢ ደም፣ ሽኮርያ፣ እዛ ታይፕ 2 ንብላ ሽኮርያ፣ ነውጺ። እዚ ጾም ድማ እቲ ዝበለጸ ዓይነት ረብሓ ናቱ ድማ ካብዚኣቶም ስለ ዘድሕነና እዩ። ብዝያዳ ድማ ታይፕ 2 ዲያቤት፣ እዛ ቁጽሪ 2 ንብላ ሽኮርያ፣ ንሳ ጠቕሊላ ክትእለ፣ ከምዚ መድሃኒት ወሲድካ ድሕሸካ ንግዚኡ ትሓዊ ገለ ደይኮነሲ፣ ጠቕላላ ክትጠፍእ ከም ትኽእል ካባኻ ይገብራ እዩ፣ እንተ ደኣ ብግቡእ ተኸታቲልካዮ። እዚ ክብል ከለኹ ግን ብዝያዳ እዛ ሕጂ ዝብላ ዘለኹን እታ ኣቐዲምና ድማ ኦቶፈጂ ዝበልናያ ናይ ሪሳይክሊንግ ወይ ከዓ ኣካላትካ ነንሕድሕዱ ኣብ ዝበላላዓሉ ግዜ ደረጃ ዝበጽሕ ንብሎ ዘለና ካብ ሰለስተ መዓልቲ ንኔው ምስ ትጸውም እዩ። ካልእ ብዝያዳ ድማ mental clarity and concentration, increase brain function and health, help the brain to reproduce new cells and remove old cells. እዚ እንታይ እዩ? የእምሮና እውን፣ ሓንጎልና ኩሉ ግዜ ግሉኮዝ እዩ ዝጥቀም። ግሉኮዝ ክጥቀም ከሎ ድማ ኣብ ግሉኮዝ ምሕቃቕ ቢዚ እዩ ዝኸውን። ብዙሕ ግዜ ሽኮር ኣብ ተብዝሓሉ ግዜ ምናልባት ኣብ ነፍሲ ወከፍና ኣስተውዒልናሉ ንፈልጥ ግዲ ንኸውን፣ ዲዚ ትኾነሉ ግዜ ኣሎ። ብኣንጻሩ ኣብ ትጠምየሉ ግዜ ድማ ኣእምሮኻ ብሩህ ይኸውን። እዚ ድማ እንታይ እዩ? ካብቲ ኖርማል ናይ ኦክሲጅን ናብ ናይ ግሉኮዝ ምቅጻል ናብ ኪቶ ዳይት ገጽካ ኣብ ትመጻሉ ግዜ፣ ግሉኮዝ ለቨል ኣብ ትሕተሉ ግዜ፣ ኣእምሮኻ ድማ ብኡ መጠን ኣሰራርሕኡ እንዳጸፈፈ፣ እንዳነጸረ፣ እንዳነጸረ እዩ ዝኸይድ። ናይ ምድሃብ ክእለትካ፣ ናይ ምትኳር ክእለትካ ድማ ብኡ መጠን እንዳተመሓየሸ፣ እንዳተመሓየሸ ይኸይድ። ሕጂ እንታይ ኢና ንብል ዘለና? ኩሉ ግዜ ሙሉእ ሽኮር ምህላው ንኣእምሮና ኸዓ እቲ ዝኸፍአ እዩ። ብዝያዳ ብዝያዳ ድማ ግዜ እንተ ደኣ ወሲዱ፣ እዞም ከም በዓል ኣልዛይመርስ ዲዚዝ ንብሎም ምስ ዕድመ ዝመፁ ናይ ነውፅን ገለን ከምዚ ዓይነት ኢንተርሚተንት ፋስቲንግ ክትወስድ ከለኻ፣ ንሳቶም ናይ ምልዓል ክእለቶም ኣዝዩ ትሑት ይኸውን። ካልእ ድማ it improves gut health, the microbes and metabolism። እዚ እንታይ እዩ? ከስዐና ኩሉ ስርዓተ ምሕቃቕ መግብና ብሽኮር እንተ ደኣ ኩሉ ግዜ ድድብደብ ኮይኑ፣ ሜታቦሊክ ዲስኦርደር ክገብረልና ይኽእል እዩ። ብዝያዳ ብዝያዳ ድማ እዞም ማይክሮብስ ንብሎም ወይ ከዓ ናይ ከስዐና ባልዕ፣ ካብኡ ንላዕሊ ድማ ናይ መዓናጡና ባልዕ ኣዝዮም ጠቐምትናን ሓገዝትናን፣ ብደይባኦም ደይንነብር፣ እሶም ከዓ ብደይባኣና ደይነብሩ ዝኾኑ ባልዓት፣ ንዕኦም ዘድልዮም ብቐዳማይ እውን ጠቒስናዮ ነርና፣ እዚ ፋይበር ወይ ከዓ እዚ ሓሰር ንፋይ ነገር፣ እዚ ገፈል ነገር እዩ። እንተ ደኣ ኩሉ ግዜ ጽጉባት ከና ድማ፣ እዚ ኸማን ንኽሓቅቕ ግዜ የብሉን። ጥምይ ኣብ ንብለሉ ግዜ ግን መግቢ ከይወሰድና ንንውሕ ድበለ እንተ ደኣ ጸኒሕና፣ እንታይ ይኸውን? ስርዓተ ምሕቃቕ መግብና ይረግእ እሞ ነቲ ደለዎ መግቢ ብግቡእ የሕቅቕ። ነዚ ንብሎ ዘለና ነዞም ባልዓት ኣዝዩ ጠቓሚ ዝኾነ ብዝያዳ ዝፈትውዎ ናይ ገፈል መፈል ወይ ከዓ ሓሰር ንፋይ ንብሎ ዘለና ንዕኡ ቀስ ኢሎም ንኸሕቅቕዎ ግዜ ይረኽቡ። ንዕኡ ብምሕቃቕ ድማ ንዓና ኣዝዮም ጠቐምቲ ዝኾኑ ብዝያዳ ድማ ነእምሮናን ንስርዓተ ምክልኻል ኣካላትናን ኣዝዩ ደጋፊ ዝኾኑ ሜታቦላይትስ ዝበሃሉ ባእታታት የፍርዩ። ስለዚ ድማ እንተ ደኣ ኣመጋግባኻ ጋብ ሂብካዮ፣ ትጠሚ፣ ትጸግብ፣ ትጠሚ፣ ትጸግብ እንተ ደኣ ኾንካ፣ ኣብዚ እቲ ጥዕና ድመጽእ ካብ ከስዐና ጀሚሩ። ማለት ትጠሚ ክንብል ከለና ምናልባት ብኻልእ ከይንርድኦ፣ መብዛሕትኡ ብልምዲ እንታይ እዩ? እንተ ደኣ ከስዐኻ ጥራይ ኮይኑስ፣ ዝጠመኻ ይመስለካ። ምጥማይ ከምኡ ኣይኮነን። ኣብ ትግርኛ ከመይ ክብሎ እየ? Hunger and empty stomach, they are not the same. ጥሜት ማለት ከስዐኻ ጥራይ ምዃን ማለት ኣይኮነን። ከስዐኻ ጥራይ ምዃን ጥዕና እዩ። ጥሜት ዝበሃል ኣብ ኣካላትካ ዘሎ ብምሉእ ሽኮር ተወዲኡ፣ ዝተኸዘነ ተወዲኡ፣ ስብሒ ድዩ ፕሮቲን ዘሎ ተወዲኡ፣ ኣካላትካ እንተ ደኣ ኢነርጂ ካብ ሎምጽኦ ስኢኑ ሽዑ እዩ ድመጽእ ጥሜት። እቲ ናይ ብሓቂ ጥሜት ድበሃል። እምበር ከስዐኻ ጥራይ ኮይኑ ማለት ግን ጠሚኻ ማለት ኣይኮነን። ምናልባት እቲ ኣብ ትግርኛ እታ ጥሜት ንኹሉ ተጠቓልል ትኸውን ወይ ብኸምኡ ንፈልጣ ንኸውን። ጥሜት ማለት ግን እዚ ክትበልዕ ትደሊ ወይ ከዓ ክትበልዕ ይስምዓካ፣ ሓቀይ ብላዕ ብላዕ ይመጻካ፣ ከስዐኻ ጥራይ ስለ ዝኾነ እሱ ይኮነን ጥሜት። That's not hunger. That's only empty stomach. ከስዐኻ ክመልእን ጥራዩ ክተርፍን ክመልእን ጥራዩ ክኸውንን እዚ ባህርያዊ እዩ። ከምኡ ከዓ ክኸውን ኣለዎ። ኩሉ ግዜ እንተ ደኣ ድመልእ ኮይኑ፣ ኩሉ ግዜ እንተ ደኣ ሽኮር ድልግስ ኮይኑ ናብ ደምካ፣ ደምካ ድማ ኩሉ ግዜ ልዑል ዓቐን ሽኮር ክህልዎ እዩ። ብኡ መጠን ከዓ ኢንሱሊን ኣብ ደምካ ኩሉ ግዜ ብልዑል ዓቐን ክህሉ እዩ። ኢንሱሊን ድማ እቲ ቀዳማይ ባእታ ናይዞም ኩሎም ሕማማት መለዓዓሊ እዩ። ብሽኮርያ ጥራይ ንርኣዩ፣ ናይ ኩሎም ሕማማት መለዓዓሊ እዩ። ሽኮርያ ምናልባት ሰብ ሽኮርያ ሓሚመ ገለገለ ይብል። ሽኮርያ እኮ ኣደ ኩለን ሕማማት። ሽኮርያ ዝሓዘ ሰብ እኮ ድሕሪ ቁሩብ ወርሒ እዩ ብዝሒ ደም ኣለካ ድማ ይበሃል። ልዕሊ ክብደት ኮንካ ይበሃል። ጸኒሑ ድማ ናብ ድኻም ልቢ፣ ካልእ ካልእ፣ ናይ ዓይኒ፣ ናይ ወል ኣዲኡ ትቑጸሮ። እዚ ስለምንታይ እዩ? ኩሉ ነገር እንዳተደጋገፈ እዩ ዝኸይድ። ሕጂ እቶም ሕማማት እንዳተደጋገፉ እዮም ዝኸዱ። እዚ ናይ ጥዕና መስርሕ እንዳሓለኻ እንተኸድካ ድማ እሱ ከዓ ነንሕድሕዱ እንዳተደጋገፈ ከይዱ ጥዕናኻ ከዓ እቲ ዝበለጸ ይኸውን ማለት እዩ። ካልእ ኣብዚ ክጠቕሶ ዝደሊ፣ ምስዚ ኢንተርሚተንት ፋስቲንግ ከነካይድ ከለና ከስዐና ጥራዩ ኣብ ዝኾነሉ ግዜ ኤክሰርሳይዝ እንተሓዊስናሉ፣ ከም መርእስቲ ኤክሰርሳይዝ ቅድሚ ሕጂ ወሲድናዮ ነርና፣ ሕጂ እውን ኣድላይ እንድሕር ኮይኑ፣ ሓደስቲ ኣለኹምና መስለኒ ብዙሓት፣ ሽዑ ደይነበርኩም፣ ክንወስዶ ኢና። ንግዚኡ ግን ኣብዚ ምስዚ ክጠቕሶ፣ ከስዐኻ ጥራዩ ኣብ ደለወሉ ግዜ ማይ ሰቲኻ ኤክሰርሳይዝ እንተ ደኣ ወሲኽካሉ፣ እቲ ዝበለጸ ጥዕና ትረኽበሉ። ካልእ ከም ጥቕሚ እንታይ ኣለዎ? Improves detoxification። ኣቐዲምና እውን ጠቒስናዮ ጸኒሕና። ምጽራይ፣ ብዝያዳ ድማ ሊቨር፣ ኩሉ ናይ ጨው፣ ከምኡ እውን ካልእ ማዕድናት ከም ሓጻውን ነገር፣ ከም በዓል ዝያዳ ካልሲየም፣ ከም ጸጸርን ገለን ይተርፈና እዩ ዝበሃል። ሕማቕ ስብሒ፣ ከምዚ ናይ ምብዕኻኽ ነገር ዘለዎ፣ ዝኾነ ተረፍ መረፍ ናይ ቁስሊ፣ ኩሉ ዘሎ ኣብ ውሽጢ ኣካላትና ዝጸርየሉ ግዜ እዩ። ካልእ ከም ረብሓ ኣብዚ እንታይ ኢለ ኣለኹ? ዌይት ሎስ። እዚ ዋላ ሓደ ሕቶ የድልየኒ። ኩሉ ስብሕታትካ ይበላላዕ ስለ ዘሎ ክብደትካ ክቕንስ ናይ ግድን እዩ። እቲ ዝበለጸ ድማ ኮንትሮል ኣፐታይት። እዚ እንታይ ማለት እዩ? መብዛሕትኡ ብዝያዳ ፕሮሰስድ ዝኾነ መግቢ፣ ብብዙሕ መስርሕ ዝሓለፈ መግቢ እንተ ደኣ ትወስድ ኮንካ፣ እቲ መግቢ ከምዚ ሃዋ ሃዋ ደትሕዝ ኣለዎ። ክሬቪንግ ዝበሃል ነገር ኣሎ። ክሬቪንግ ፎር ኢቲንግ ማለት ከምዚ ብላዕ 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 መጻካ፣ በቃ you can't stand። ሕጂ ኩሉ እቲ ናይ ደገ መግቢ ከምኡ ከም ዝገብረካ ይገብርዎ እዮም። በቃ ወስኽ ወስኽ ጥራይ ከም ዝመጻካ። ኣብ ትጾመሉ ግዜ ግን እዚ ናይ ከምኡ ዓይነት ባህታ ይጠፍእ እዩ። እሱ ምስ ዝጠፍእ ድማ ብላዕ ከማን ኣይመጻካ። ወል ካብ መጀመርያ ምሳይ ዝጸናሕኩም ብዙሓት ኣለኹም፣ ኩልኹም ፈቲንኩሞ ትኾኑ ኢኹም። ሓንቲ መዓልቲ እንድሕር ጾምካ፣ ብድሕሪኡ እታ ሓንቲ ግዜ ናይ ጥሜት እንተ ደኣ ሓሊፍካያ፣ ብድሕሪኡ መግቢ ከማን ብላዕ ኣይመጻካን። ደስ እዩ ድብለካ፣ ሙሉእ ሓይሊ እዩ ዝስምዓካ። ከም ጥምይ ክብለካ ከሎ እንድሕር ማይ ሰቲኻ፣ ወል ናይ መግቢ ሸውሃት የብልካን ሽሙ። ብጣዕሚ ኢኻ ትዕጸብ። ስለ ዝኾነ እዩ ድማ እቲ ቀንዲ ኣብ ዌይት ሎስ ዝሰርሕ። ምናልባት ከም ሳዕቤናት እንታይ ክህልዎ ይኽእል? እንተ ደኣ ነዚ ጾም ጋሻ ኾንካ፣ ማለት ኣካላትካ እንተ ደኣ ደይተለማመደ፣ ብዝያዳ ሕጂ እንታይ እዩ ኪቶ ዳይት ዝበሃል ኣሎ። ማለት ኣካላትካ ካብ ግሉኮዝ መታቦሊዝም ናብ ፋት መታቦሊዝም፣ ካብኡ ሓሊፉ ድማ ናብ ፕሮቲን ክሰግር ከሎ፣ ሕጂ ኖርማል ሽኮር ዝበዝሖ መግቢ ጥራይ ዝወስድ ሰብ እንተ ደኣ ኮይኑ፣ ማለት ካርቦሃይድሬትስ ኩሉ ግዜ ዝወስድ ሰብ እንተ ደኣ ኮይኑ፣ ናይ ኪቶ ዳይጀሽን ሲስተም ከየማዕበለ ክጸንሕ ይኽእል እዩ። እዚ ሕጂ ኣብ ትጾመሉ ግዜ፣ ኣብ ትጾመሉ ግዜ ሽኮርካ ምስ ተወደአ ናብ ስብሒ ምቅጻል እንዲኻ ትሰግር። ኪቶ ዳይጀሽን ይበሃል። እዚ እንተ ደኣ ስርዓተ ምሕቓቕ መግቢ ናትካ ኪቶ ዳይጀሽን ከይተለማመደ ጸኒሑ፣ ኣብዚ ግዜ እዚ ጥሜት ክስምዓካ ይኽእል እዩ። ቁሩብ እውን ከምዚ ምቹእነት ዘይክስምዓካ ይኽእል እዩ። ስለዚ ክትጠሚ ትኽእል ኢኻ ክሳብ ትለማመዶ ማለት እዩ። ሓንሳብ ምስ ተለማመድካዮ ግን እንታይ የጥሪ ስርዓተ ምሕቓቕ መግብኻ? ፍሌክሲቢሊቲ፣ ይተዓጻጸፍ። ሽኮር ኣብ ዝህሉ ግዜ ግሉኮዝ ዳይጀስቲቭ ሲስተም፣ ሽኮር ኣብ ዝውድኣሉ ግዜ ድማ ኪቶ ዳይጀሽን ስቕ ኢሉ ናብ ስብሒ ምሕቓቕ ይኣቱ። ከምኡ እውን ንዑ ወዲኡ ናብ ፕሮቲን ማለት እዩ። እንተ ደኣ ዘይለመደ ኮይኑ ግን ብኣንጻሩ ምናልባት ከምዚ ደይ ምቹእነት ክስምዓካ ይኽእል እዩ። ኣብ መንጎ መንጎ ጥሜት ክስምዓካ እዩ። ምናልባት ከኣ እንተ ደኣ እቲ ክትምገብ ከለኻ ከምታ ኣቐዲምና ዝጸናሕናዮ በብዓይነቱ መግቢ፣ ኣሕምልትን ፍሩታታትን ብዝያዳ ንኹሎም እቶም ዘድልዩኻ ዓይነት ቫይታሚንስ ኤንድ ሚነራልስ ክህበካ ዝኽእል መግቢ ዘይትቕርብ ኮንካ፣ you might be underfed። ማለት ብግቡእ መግቢ ደይ ክትረክብ ትኽእል ኢኻ። ስለዚ ኣብዚ ሕጂ ጥንቃቐ የድልየካ እዩ። እዚ ንውሕ ዝበለ ናይ ጾም እንተ ደኣ ወሲድና እውን ምናልባት ከም ደርቂ ገለ ክገብረልካ ክእል እዩ ንግዚኡ። ልክዕ ከምቲ ክብሎ ዝጸናሕኩ ግን እንተ ደኣ ኣካላትካ ምስ እቲ ምሕቓቕ መግቢ ኣብ ምትዕጽጻፍ እንተ ደኣ ኣልሚድካዮ፣ ካብ ናይ ሽኮር ምሕቓቕ ናብ ናይ ስብሒ ምሕቓቕ፣ ካብ ስብሒ ጸኒሑ ናብ ሽኮር ምሕቓቕ ከም ዝገላበጥ እንተ ደኣ ገርካዮ፣ እዚ ማለት ከኣ እንተ ደኣ ትጸግብ ትጠሚ፣ ትጸግብ ትጠሚ እንተ ደኣ ኮንካ፣ ብድሕሪኡ ኖርማል እዩ፣ ዝኾነ ጸገም ኣይክህልወካን እዩ ማለት እዩ። ምናልባት ካልእ ከም ኣገባብ ክንወስዶ ንኽእል ድማ እንታይ እዩ? ናይ ግድን ኣይኮነን ሰዓት ቁርሲ ክትቆርስ፣ ሰዓት ምሳሕ ክትምሳሕ፣ ሰዓት ድራር ክትድረር። ወይ ከዓ ናይ ግድን ኣይኮነን እዚ ክንብሎ ዝጸናሕና 18:6፣ 16:8 ወይ 24 ሰዓት ክትሕልዎ። ገለገለ ክኢላታት እንታይ ይገብሩ? They eat only when they are hungry። ሰዓታት ብዘየገድስ ኣብ ዝጠመይሉ ጥራይ ይበልዑ። ክበልዑ ከለዉ ድማ ክሳብ ዝጸግቡ ይኮኑን ዝበልዑ። ጥሜት ምስ ገደፎም ኣቋርጹ። ኩሉ ሰብ ኣይክእሎን እዩ ግን እዚ እንታይ እዩ? መብዛሕትኡ ሰብ መግቢ ሓደ ከምዚ ሶሻላይዜሽን ዝበሃል ነገር ኣሎ። ማለት ብስድራ ኾንካ ድዩ፣ ምስ ኣሕዋትካ ድዩ፣ ምስ ስድራ ቤትካ ከም መባልዕቲ ኾንካ ንሰብ ኢልካ እውን ትበልዕ ኢኻ ተቐሪብካ። ካልኣይ እውን ኢንጆይ ትገብሮ ኢኻ፣ ፊል ትገብሮ ኢኻ። ስለዚ ክትበልዕ ከለኻ ከዓ ጽቡቅ ጌርካ ክትበልዕ ትደሊ። ሕጂ ምስ ከምኡ ምስ ተቐረብካ ጽቡቅ ጌርካ ክትበልዕ ስለ ትደሊ ብቐሊሉ ድከኣል ኣይኮነን። እምበር እንተ ክኢልካዮ ድማ እዚኣ ድማ እታ ብጥዕና መንገዲ እታ ዝበለጸት እያ። ከይጠመኻ ኣይትበልዕን፣ ክትበልዕ ከለኻ ድማ እታ ጥሜት ምስ ገደፈትካ ተቋርጻ። እዚ እውን ሓደ ሲስተም እዩ እንተ ደኣ ንኽእሎ ኸና። ያ፣ ብዝተረፈ መግለጺ ኣብዚ ወዲአ ኣለኹ። መድረኽ ናባኹም፣ ግዜ እውን ነዊሕ ከይዱ ይመስለኒ። ንምክትታልኩም የመስግን። Thank you።